እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ሰሉስ 9 ለካቲት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ኣብ ዞባ ማእከል ልዕሊ 250 ሚልዮን ናቕፋ ዝወደአ መደባት ማሕበራዊ ድሕነት ከም ዝተተግበረ ተገሊጹ። ኣብ ዞባ ዓንሰባ ሕማም ዓሶ ኣብ ደረጃ ምጥፋእ ከም ዝበጽሐ ተገሊጹ። ኣብ ዲጋ ሓሽፈራይ ዝተዘርኡ ዓሳታት ዘተባብዕ ምዕባለ ከም ዘርኣዩ ተሓቢሩ። ኣብ ዲሞክራሲያዊት ሪፓብሊክ ኮንጎ ሕማም ኢቦላ ዳግማይ ከም እተኸስተ ተገሊጹ። ኣብ ኣሜሪካ ንመደበር ምንጪ ጽሩይ ዝስተ ማይ ከተማ ፍሎሪዳ ዕላማ ዝገበረ መጥቃዕቲ ሳይበር ተኻይዱ። ዋጋ ነዳዲ ኣብ ዓለማዊ ዕዳጋታት ከም ዝወሰኸ ተቓሊሑ። ዝርዝር ዜና። ኣብ ዞባ ማእከል ልዕሊ 250 ሚልዮን ናቕፋ ዝወደአ መደባት ማሕበራዊ ድሕነት ከም እተተግበረ ተገሊጹ። ወኪል ኤሪና ዮናታን ዕብዮን ዘዳለዎ ጸብጻብ ሳምራዊት ሊቪዮ ከተቕርቦ እያ። ኣብ ዞባ ማእከል ካብ 2018 ክሳብ 2020 ልዕሊ 250 ሚልዮን ናቕፋ ዝወደአ መደባት ማሕበራዊ ድሕነት ከም እተተግበረ ጨንፈር ሚኒስትሪ ዕዮን ማሕበራዊ ድሕነትን ገሊጹ። ብመሰረት ሓበሬታ ሓላፊት እቲ ጨንፈር ወይዘሮ ጅምዓ ኢብራሂም፣ ልዕሊ 204 ሚልዮን ናቕፋ ደበስ ንስድራ ስዉኣት ብመንግስቲ ክኽፈል እንከሎ፣ ኣብ ውሽጥን ወጻእን ዝነብሩ ዜጋታት ዘበርከትዎ ልዕሊ 4.8 ሚልዮን ናቕፋ ድማ ንዝምልከተን ስድራ ስዉኣት ከም እተኸፋፈለ ክፍለጥ ተኻኢሉ ኣሎ። መንግስቲ ንደበስ ስድራ ቤት ስዉኣት ብስሩዕ ዝኽፈሉ ን14,547 ስድራ ቤታት ልዕሊ ክልተ ሚልዮንን ኣርባዕተን ከም ዝተኸፈለ ማለት እዩ። ስለዚ መቐጸልታ ናቱ ድማ ኣብ ውሽጥን ኣብ ወጻእን ብዝነብሩ ስድራ ቤታት ናይ 928 ስድራ ቤታት ናይ ክልተ ዓመት ሓላፍነት ብምውሳድ 4,839,718 ናቕፋ ድማ ደገፍ ገይሮም እዮም። ከምኡ እውን ብምቕጻል ኣብ ውሽጥን ኣብ ውሽጢ ዓዲ ማለት እዩ ብኮም ዝተገበረ ሓገዝ ብጉልበትን ብዓይነትን ብገንዘብን ን728 ስድራ ቤታትን ስንኩላንን ሓገዝ ገይሩ ማለት እዩ። ብዘይካዚ እቲ ጨንፈር ብጠቕላላ 297 ዘኽተማት ቆልዑ ንዝኣልያ 162 ስድራ ቤታት ብልዕሊ 1.6 ሚልዮን ናቕፋ ከከም ዝመረጾ ብንግዲ፣ ጥሪትን ሕርሻን ከም ዘጣየሰ፣ ብልዕሊ 407,000 ናቕፋ ንጽጉማት ስድራ ስዋእትን ኣለይቲ ስድራ ደቂ ኣንስትዮን ሞያዊ ስልጠናታት ከም ዝሃበ ወይዘሮ ጅምዓ ብተወሳኺ ገሊጻ። እዚ ስልጠናታት ነካይዶ፣ እተን ደቂ ኣንስትዮ ወይ እቶም ጽጉማት ስድራ ቤት ርእሶም ክኢሎም መነባብሮኦም ንምምሕያሽ፣ ስድራ ቤቶም ንምእላይ፣ ደቀን ንምእራይ ሓደ ካብቲ ንገብሮ ስልጠናታት ማለት እዩ። ስልጠናታት ቀሲመን ኣብ ባይታ ወሪደን ከኣ ሰሪሐን ህይወተን ንምምራሕ ማለት እዩ። እቲ ስልጠናታት ኣብ ውሽጢ እዚ ሰለስተ ዓመት ዘካየድናዮ ብስነ ጽባቐ፣ ሜክኣፕ፣ ምድላው መግቢ፣ ቅዲ ክዳን፣ ምምራሕ ማኪና ተኻይዱ ማለት እዩ። 224 ደቂ ኣንስትዮ፣ 11 ደቂ ተባዕትዮ፣ ነዚኦም ነቲ ዝቐሰምኦ ሞያ ወይ ዝቐሰምዎ ሞያ ኣብ ባይታ ወሪዶም ንኽሰርሕሉ መወከሲ መጻሕፍትን ናይ ስነ ጽባቐ ኣቑሑት ብምልኡ ዕጥቂ ብ407,200 ከም ዝተገዝኣለን ማለት እዩ። ኣብቲ ዞባ ንዝርከቡ ተኣለይቲ ስንኩላን ኲናት ልዕሊ 46 ሚልዮን ናቕፋ ንመነባብሮን ንሕክምናን ከም እተኸፍለ፣ ልዕሊ 407,000 ናቕፋ ድማ ንጽጉማት ተምሃሮ ንዲቪዛ መወከሲ መጻሕፍትን ጥራውዝትን ወርሓዊ ክፍሊትን ከም እተዋህበ ብተወሳኺ ኣረዲኣ። ምስ ናይ ጥዕና ጸገም ዝነብሩ ቆልዑት ን260 ቆልዑት 5,616,000 ናቕፋ ሓገዝ ተገይሩሎም ማለት እዩ። ንሓደ ቆልዓ ኸኣ ወርሓዊ 600 እንዳተኸፈለ ንመኣዛዊ ምግብታት ዝረኽበሉ ወይ ዝምገበሉ ኣገባባት ይካየድ ማለት እዩ። ን2,799 ተምሃሮ ጽጉማት ናይ ጎደናን ናውቲ ትምህርቲ ክሕገዙ ከለዉ፣ ን1,080 ድማ ዲቪዛ፣ መወከሲ መጻሕፍቲ፣ ወርሓዊ ክፍሊት 404,000 ወጻኢ ብምግባር ኣብ ውሽጢ 3 ዓመት ተሓጊዞም ማለት እዩ። ጽጉማት ስድራ ቤታት ምንጪ ቁጠባዊ እቶተን ከውሕሳ ብዝወጸ መደብ መሰረት ድማ ን141 ስድራ ቤታት ልዕሊ 1.3 ሚልዮን ናቕፋ ልቓሕ ከም እተፈቕደ፣ ድሮ እውን 70 ሚእታዊት ናይቲ ልቓሕ ከም እተመልሰ እቲ ሓበሬታ የነጽር። ኣብ ዞባ ዓንሰባ ብልዑል ተሳትፎ ህዝቢ፣ ጻዕሪ ትካላት ጥዕናን መሻርኽቲ ኣካላትን ተርእዮ ሕማም ዓሶ ኣብ ደረጃ ምጥፋእ ከም ዝበጽሐ ኣብ ጨንፈር ሚኒስትሪ ጥዕና እቲ ዞባ ሓላፊ ኣሃዱ ምቁጽጻር ሕማም ዓሶ ኣቶ ኪሮስ ሰረቐ ገሊጹ። ተበጺሑ ዘሎ ደረጃ ውጽኢት ናይቲ ኣብ ዝሓለፈ 30 ዓመታት ዝተኻየደ ጎስጓሳትን ኣብ ዝርግሐ ትካላት ጥዕና ዝተመዝገበ ዓወትን ምዃኑ ዝሓበረ ኣቶ ኪሮስ፣ ኣብዚ እዋን እዚ ተርእዮ ናይቲ ሕማም ናብ ትሕቲ 1 ሚእታዊት ወሪዱ ከም ዘሎ ኣብሪሁ። ነቲ ሕማም ንምጥፋእ ሚኒስትሪ ጥዕና ካብ 2000 ክሳብ 2019 ኣብ ነፍሲ ወከፍ 5 ዓመት ዝትግበር ኣርባዕተ ስትራቴጂካውያን ውጥናት ብምሕንጻጽ ክሰርሕ ምጽንሑ ጠቒሱ ድማ፣ መልከፍቲ ናይቲ ሕማም ናብ 1.7 ካብ 1000 ወሪዱ ከም ዘሎ ሓቢሩ። ኣቶ ኪሮስ ኣስዒቡ፣ ኣብቲ ዞባ ዝርከባ 36 ትካላት ጥዕና ኣብዚ መዳይ እዚ ዓቢ ኣስተዋጽኦ ከም ዝገበራ፣ ኣብተን ዓሰውቲ ዝበሃላ ዓድታት ድማ 168 ዓዳውያን ሓካይም ተዋፊሮም ኣብ ምክልኻል እቲ ሕማምን ምፍዋስ ሕሙማትን ዝምስገን ኣበርክቶ ይገብሩ ከም ዘለውን ኣረዲኡ። ኣብ ዓሳዊ ከባቢታት ንዝነብር ህዝቢ ኣብ ነፍሲ ወከፍ 3 ዓመት ናሙስያ ከም ዝዕደል፣ ኣከባብያዊ ጽሬት ክወሓስ ወፈራታት ከም ዝውደብ፣ ኣዴታትን ቆልዑን ድማ ቀንዲ ግዳያት ካብ ዝኾኑ ቀጸላታት ሕብረተሰብ ስለ ዝኾኑ ፍሉይ ኣተኩሮ ከም ዝግበረሎም ኣቶ ኪሮስ ብተወሳኺ ኣነጺሩ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ኣሃዱ ምቁጽጻር ሕማም ዓሶ ኣቶ ኪሮስ ሰረቐ ኣብ መወዳእታ፣ ተመዝጊቡ ዘሎ ውጽኢት ልዑል እኳ እንተኾነ፣ ደግሲ ንምግታእ ህዝቢ መምርሒታት ምክልኻል ሕማም ዓሶ ብግቡእ ከተግብርን ንዝሓመመ ብቕልጡፍ ናብ ትካላት ጥዕና ክወስድን ጸዊዑ። ኣብ ሓጅ ፈራይ ንኡስ ዞባ ሓጋዝ ዝተሰርሐ ዲጋ ኪኖቲ ኣብቲ ከባቢ ዝነበረ ሽግር ዝስተ ማይ ሰብን ጥሪትን ምፍታሓን ትሕተ ባይታዊ ማይ ምህብታማን ኣብኣ ዝተዘርኡ ዓሳታት ኣብ ዘተባብዕ ደረጃ ከም ዝበጽሑ ተገሊጹ። ነበርቲ ንኤሪና ኣብ ዝሃብዎ ሓበሬታ፣ ቅድሚ ምህናጽ እታ ዲጋ ንሰብን ጥሪትን ዝኸውን ማይ ንምርካብ ነዊሕ ክጓዓዙ ይግደዱ ምንባሮም፣ እቲ ምንጪ ድማ ጽሬቱ ዝተሓለወ ስለ ዘይኮነ ኣደዳ ማይ ወለድ ሕማማት ይኾኑ ከም ዝነበሩ ብምዝካር፣ ድሕሪ ምህናጽ እታ ዲጋ ግን ውሑስ ምንጪ ማይ ብቐረባ ከም ዝረኸቡ ገሊጾም። ኣብ ንኡስ ዞባ ሓጋዝ ካብ ዝርከባ 11 ዲጋታት እታ ዝዓበየት ዝኾነት ዲጋ ሓጅ ፈራይ ዓመት ምሉእ ስለ ዘይትነጽፍ ትሕተ ባይታዊ ማይ ኣብ ምህብታምን ሃብቲ ገረብ ኣብ ምስሳንን እውን ብቐሊል ዘይጥመት ኣስተዋጽኦ ትገብር ከም ዘላ እቶም ወሃብቲ ርእይቶ ኣብሪሆም። ንሳቶም ኣስዒቦም፣ እታ ዲጋ ብድበት እናመልአት ብምምጽኣ ንምጽራጋ ኣብ ዝካየድ ስራሕ ካብኦም ዝሕተት ኣበርክቶ ክገብሩ ዘለዎም ድልውነት ኣረጋጊጾም። ኣብ ምምሕዳር ከባቢ ፋና እትርከብ ዲጋ ሓጅ ፈራይ ንነበርቲ ዓድታት ዕጨት ጻዕዳ፣ ሸልሸላይ፣ ዓደል ኣሚን፣ ሓጅ ፈራይን ካልኦትን ተገልግል። ኣብ ሪፓብሊክ ደቡብ ሱዳን ዝነብሩ ዜጋታት ኣብ ራብዓይ እብረ ወፈያታት ንመኸተ ኮቪድ-19 ብደረጃ ሰራሕተኛታት፣ ማሕበረ ኮማት፣ ወነንቲ መካይን፣ ንግዳዊ ትካላትን ካልኦትን ልዕሊ 79,000 ዶላር ኣሜሪካን ልዕሊ 2.7 ሚልዮን ፓውንድ ደቡብ ሱዳንን ኣበርኪቶም። ካብቲ ቦታ ንዝበጽሓና ሓበሬታ ገረመስቀል ገረዝግሄር ብመልክዕ ዜናዊ ጸብጻብ ከቕርቦ እዩ። ብመሰረት ካብ ኤምባሲ ኤርትራ ዝበጽሓና ሓበሬታ፣ ሰራሕተኛታት ውድብ ሕቡራት ሃገራት 2,000 ዶላር ኣሜሪካ፣ ሰራሕተኛታት ዝተፈላለያ ትካላት ድማ 41,136 ዶላር ኣሜሪካን ኣስታት 2.6 ሚልዮን ፓውንድ ደቡብ ሱዳንን፣ ማሕበረኮም ዋው 5,610 ዶላር፣ 146,000 ፓውንድ ደቡብ ሱዳን ወፍዮም። ብዘይካዚ፣ ወናኒ ኩባንያ ሮዝ ኣብ ዋው 5,000 ዶላር ኣሜሪካ፣ ወነንቲ ገሊላ ሓፈሻዊ ንግዲ 6,000 ዶላር ኣሜሪካ፣ ወናኒ ማይኮ ሓፈሻዊ ንግዲ 3,000 ዶላር ኣሜሪካ፣ ወነንቲ ኦስካር ሆቴል 4,500 ዶላር ኣሜሪካ፣ ወነንቲ ንኣሽቱ ሆቴላት፣ ጋራጃት፣ ክሊኒካት፣ ፋርማሲታትን ካልኦትን ድማ 12,100 ዶላር ኣሜሪካ ኣበርኪቶም። ኤርትራውያን ነበርቲ ሪፓብሊክ ደቡብ ሱዳን ኣብ ዝሓለፈ ሰለስተ እብረታት ብጠቕላላ 510,644 ዶላር ኣሜሪካን 3,784,050 ፓውንድ ደቡብ ሱዳን ምብርካቶም ዝዝከር እዩ። በዚ መሰረት ኤርትራውያን ተቐማጦ ደቡብ ሱዳን ዛጊት ብድምር 589,990 ዶላር ኣሜሪካን 6,525,800 ፓውንድ ደቡብ ሱዳንን ኣበርኪቶም ኣለዉ። ብኻልእ ወገን ድማ ኤርትራውያን ነበርቲ ካናዳ ብጠቕላላ 549,950 ዶላር ኣሜሪካ ንመኸተ ለበዲ ኮቪድ-19 ከም ዝወፈዩ ካብ ሚኒስትሪ ጥዕና ዝበጽሓና ሓበሬታ ኣረዲኡ። ኣብ ንኡስ ዞባ ማእከል ደንካልያ ብዝተኻየደ ጎስጓሳት ተጠቃምነት ነበርቲ በልዑቢን ከባቢኣን ኣብ ትካል ጥዕና ዝምስገን ምዃኑ ሓላፊ መደበር ጥዕና በልዑቢ ተሓጋጋዚ ነርስ ዓብዱ መሓመድ ዑመር ሓቢሩ። ኣብታ መደበር ንዝመጹ ጥራይ ዘይኮነ ኣብቲ ከባቢ ናብ ዝርከባ ዓድታትን ቁሸታትን እናተንቀሳቐሱ ኣገልግሎት ከም ዝህቡ ዝገለጸ ተሓጋጋዚ ነርስ ዓብዱ፣ ኣብ ምውሓስ ጥዕና ዜጋታት ጽቡቕ ውጽኢት ይርከቦ ከም ዘሎ ኣረጋጊጹ። ክትትል ቅድምን ድሕርን ሕርሲ፣ ክታበት ህጻናትን ኣዴታትን፣ ምውሓስ ጽሬት ከባብን ምክልኻል ተመሓላለፍቲ ሕማማትን ካብቶም ኣተኲሮም ተዋሂቦም ዝስርሓሎም ቀንዲ መደባት ከም ዝኾኑ ድማ ተገሊጹ። ተገልገልቲ ብወገኖም ኣብ ከብዲ ዓዶም ዝተዋሃደ ኣገልግሎት ጥዕና ናይ ባህሪ ለውጢ ከምጽኡን ባህላዊ ፍወሳ ከወግዱን ዓቢ ኣስተዋጽኦ ከም ዝገበረ ብምጥቃስ፣ ነዚ ንምድንፋዕ ብንቕሓት ከም ዝሳተፉ ኣብሪሆም። መደበር ጥዕና በልዑቢ ኣገልግሎት ቅድምን ድሕርን ሕርሲ፣ ክታበት ህጻናት፣ ከምኡ'ውን ወለንታዊ ምኽርን ማዕዳን እትህብ ኮይና፣ ንነበርቲ ምምሕዳራት ከባቢ በልዑቢን ታቶይ ሲማን ተገልግል። ድሕሪ እዚ ሓጻር መሰጋገሪት ሃገራዊ ዜናታት እዩ። ዝኸበርኩም ተዓዘብትና ምክትታል ክትቅጽሉ ደጊመ ብኽብሪ ዕድም። ኣብ ዴሞክራሲያዊት ሪፓብሊክ ኮንጎ ምሉእ ብምሉእ ኣብ ትሕቲ ቁጽጽር ከም ዝወዓለ ክግለጽ ዝጸንሐ ሕማም ኢቦላ ዳግማይ ከም እተኸስተ ሚኒስትሪ ጥዕና እታ ሃገር ኣፍሊጡ። ብ7 ለካቲት ኣብ ምብራቓዊ ሸነኽ እታ ሃገር በቲ ሕማም ዝተለኽፈ ሓደ ሰብ ከም እተረኽበ ዝገለጸ እቲ ሚኒስትሪ፣ ካልኦት ዝተለኽፉ ክህልዉ ከም ዝኽእሉ ብምእማት መርመራ ይካየድ ከም ዘሎ ኣረዲኡ። መንግስቲ ዴሞክራሲያዊት ሪፓብሊክ ኮንጎ እቲ ካብ መፋርቕ 2018 ክሳብ መፋርቕ 2020 ተላቢዑ ዝነበረ ሕማም ኣብ ትሕቲ ቁጽጽር ከም ዝኣተወ እዩ ክገልጽ ጸኒሑ። ብመሰረት ጸብጻባት ጥዕና ኮንጎ፣ ኣብታ ሃገር ሕማም ኢቦላ 12 ግዜ ከም እተላብዐ፣ ብሰንኩ ድማ ህይወት ብዙሓት ሰባት ከም ዝጠፍአ ተፈሊጡ። ኣብ ኣሜሪካ ንመደበር ምንጪ ጽሩይ ዝስተ ማይ ከተማ ፍሎሪዳ ዒላማ ዝገበረ ፈተነ ሳይበራዊ መጥቃዕቲ ከም እተኻየደ ሰብ መዚ ጸጥታ እታ ሃገር ሎሚ 9 ለካቲት ገሊጾም። እቶም ሰርሰርቲ ኣብቲ መደበር ዝስተ ማይ ንምጽራይ ንዝሰላሰል ናይ ኬሚካላት ምትሕውዋስ ንዝቆጻጸር ኮምፒውተራት ብምቕርሳን ንመጠን ሶድዩም ሃይድሮክሳይድ ናብ ሓደገኛ ደረጃ ከም ዘዛየድዎ እዮም ሰብ መዚ ኣሜሪካ ሓቢሮም ዘለዉ። ኣብ ምቁጽጻር ንጥፈታት ትካል ዝተዋፈሩ ሰራሕተኛታት ነቲ ዝተገብረ ቀርሰና ቀልጢፎም ከስተብህልሉ ብምኽኣሎም፣ እቲ ምንጪ ማይ ከይተበከለ ክኣልይዎ ስለ ዝኸኣሉ፣ ዝወረደ ሃስያ ከም ዘየለዩ ተሓቢሩ። እቲ ደይ መደይ ኢልካ ሰባት ብብዝሒ ንምህሳይ ዝተፈጸመ ቀርሰና፣ ካብ ውሽጢ ኣሜሪካ ወይ ድማ ካብታ ሃገር ወጻኢ ተፈጺሙ ክኸውን ከም ዝኽእል ዝጠቐሱ ሰብ መዚ ጸጥታ ኣሜሪካ፣ መርመራታት የካይዱ ከም ዘለዉ እዮም ገሊጾም። እቲ ፍጻመ ሰርሰርቲ ኮምፒውተራት ኣብ ልዕሊ ወዲ ሰብ ከውርድዎ ዝኽእሉ ሃስያ ዘጉልሐ ምዃኑ ድማ ማዕከናት ዜና የቃልሓ ኣለዋ። ኣብ 2016 እውን ኣብ መደበር ምንጪ ማይ ስማ ዘይተገልጸ ካልእ ከተማ ኣሜሪካ ተመሳሳሊ ዘይዕዉት ፈተነ መጥቃዕቲ ሳይበር ተኻይዱ ምንባሩ ጸብጻባት ይሕብሩ። ዋጋ ነዳዲ ኣብ ዓለማዊ ዕዳጋታት ናብቲ ቅድሚ ክስተት ኮሮና ቫይረስ ዝነበሮ ከም እተመልሰ ጸብጻባት ሓቢሮም። ብመሰረት እቶም ጸብጻባት፣ ኣብዚ እዋን እዚ ዋጋ ዘይተጻረየ ነዳዲ ብገምጋም ኣስታት 60 ዶላር ንበርሚል ከም ዝደየበ፣ እዚ ድማ ካብቲ ናይ 2020 ብልዕሊ 50 ሚእታዊት ከም ዝወሰኸ ዘነጽር ምዃኑ ተፈሊጡ። ብሰንኪ ለበዳ ኮሮና ቫይረስ ማሕበረ ቁጠባዊ ምንቅስቓስ ብምጉዳሉ፣ ዋጋ ነዳዲ ናብ ዝተሓተ ደረጅኡ ወሪዱ ከም ዝጸንሐ፣ ከም ሳዕቤኑ ድማ ኢንዱስትሪ ነዳዲ ብኸቢድ ከም እተሃስየ ይግለጽ። ይኹን እምበር፣ ምስ ምምዕባል ክታበት ጸረ ኮሮና ቫይረስ ዋጋ ነዳዲ ክውስኽ ከም ዝኽእል ክኢላታት ክእምቱ ጸኒሖም እዮም። ዝሓለፈ ዓመት ካብ ዝፈረየ መጠን ነዳዲ እቲ ልዕሊ 1 ቢልዮን በርሚል ብሰንኪ ትሑት ጠለብ ከይተሸጠ ከም ዝተረፈ ጸብጻባት ኣመልኪቶም። እቲ ተርእዮ ብፍላይ ነተን ኣፍረይትን ለኣኽትን ዝኾና ሃገራት ብኸቢድ ከም ዝሃሰየን እቶም ጸብጻባት ብተወሳኺ የረድኡ። ቻይና ኣብ ማያዊ ግዝኣት ሃገሩ እተካይዶ ተኽታኺ ንጥፈታት ክተቋርጾ መንግስቲ ጃፓን ብ8 ለካቲት ጸዊዑ። እቲ መንግስቲ ነዚ ጻውዒት እዚ ዘቕረበ ክልተ መራኽብ ቻይና ኣብ ዝሓለፈ ቀዳመ ሰንበት ንማያዊ ግዝኣት ሃገሩ ከም ዝጠሓሳ ድሕሪ ምሕባሩ እዩ። እቲ ንጥፈታት ናይ ፈለማ ከም ዘይኮነ ዝገለጸ ኣፈኛ መንግስቲ ጃፓን፣ ሃገሩ ክትጻወሮ ከም ዘይኮነት ኣጠንቂቑ። ነቲ መግለጺ ብዝምልከት ብወገን ቻይና ዝተዋህበ ሓበሬታ ዛጊት የለን። ቻይናን ጃፓንን በተን ኣብ ምብራቓዊ ባሕሪ ቻይና ዝርከባ ክልቲኤን ሃገራት ብነናተን ስም ዝጽውዐአን ኣከራኸርቲ ደሴታት ክወቓቐሳ ከም ዝጸንሓ ጸብጻባት የረድኡ። ዝኸበርኩም ተዓዘብትና፣ ንሰዓት ዝተዳለወ ዜናዊ መሰናድኦ ኣብ ተዛዚሙ ኣሎ። ንስለ ምክትታልኩም ኣመስግን። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ዜና ዘቕርበልኩም ሚካኤል ሓድጉ። ብምኽንያት መበል 31 ዓመት ዝኽሪ ስርሒት ፈንቅል ብኤምባሲ ሃገረ ኤርትራ ኣብ ሱዳን ተወዲቡ ዝካየድ ዘሎ ስፖርታዊ ውድድራት ኩዕሶ እግሪ ናብ ናይ ፍጻመ ደረጅኡ በጺሑ ኣሎ። ኣብ ዝሓለፈ ቅነ ኣብ መንጎ ጋንታታት ዳህላክን ተስፋን ዝተኻየደ ናይ ፍርቂ ፍጻመ ጸወታ ተስፋ ብገፊሕ 4 ብ1 ተዓዊታ። ኣብ ናይ ቅድሚ ዕረፍቲ ጸወታ ተስፋ ካብ ኣጥቃዒ ካሊድ ሱሌማን መሪሕነት ዘትሓዘታ ሸቶ ብምርካባ ንጸወታ ክቅልሶ ብዝጀመረት ኣይዶንጌን ካሊድ ንጋንትኡ ካልእ ሸቶ ኣቑጺሩ። በዚ ኸኣ ናይ ቅድሚ ዕረፍቲ ጸወታ ብመሪሕነት ተስፋ 2-0 ተዛዚሙ። ድሕሪ ዕረፍቲ ኣብ ዝቐጸለ ግጥም ተስፋ ክልተ ሸቶታት ምውሳኻ ንዳህላክ 4 ብ1 ብምርታዕ ናብ ፍጻመ ሰጊራ ኣላ። ኣብዛ ግጥም ብሉጽ ተጻዋታይ ዝተሰመየ ሳልማን እድሪስ ብኣካየድቲ ናይቲ ውድድር ሽልማት ተቐቢሉ እዩ። እዚ ጸወታ ስፖርታዊ ጭውነት ዝዓብለሎ ህልኽን ብተዓዘብቲ ክልቲኤን ጋንታታት ዘሟሞቐ ኣብ ርእሲ ምንባሩ፣ ኣባላት ክልቲኤን ጋንታታት ኣካየድቲ እዚ ውድድር ክምገሱ ዝግብኦም እዩ። ፈንቅል ንወለዶታት ኣብ ትሕቲ ዝብል ቴማ ዝካየድ ዘሎ ብኤምባሲ ኤርትራ ማሕበረ ኮም ኤርትራን ተወዲቡ ብመንእሰያት ኤርትራውያን ኣብ ካርቱም ዝካየድ ዘሎ ውድድራት ዋንጫ ፈንቅል ዝመጽእ ዓርቢ 12 ለካቲት 2021 ክዛዘም እዩ። ክቡራት ተዓዘብቲ፣ ንሎሚ ዝተዳለወ ዕለታዊ ዜና ስፖርት ኣብዚ ይፍጸም። ሰላም።